ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 9 ጉንበት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ ጽዑቕ ክንክን ህጻናት ዘመናዊ መሳርሒታት ተዋዲዱ ኣሎ። ኣብ ዞባ ማእከል ዓውደ ዘተ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ተኻይዱ። ቅነ ኣብያተ ትምህርቲ ዞባ ጋሽ ባርካ ብልዑል ማዕርግ ኣብ ባረንቱ ተኸፊቱ። ሩስያን ቻይናን ኩሉ መዳያዊ ስትራተጂካዊ ዝምድነአን ንምድንፋዕ ዘኽእል ልዕሊ 20 ስምምዓት ከቲመን። ኣሜሪካን ብሪጣንያን ታሪኻዊ ምዃኑ ኣብ ዝጠቐስኦ ሓድሽ ንግዳዊ ስምምዕ ከም ዝበጽሓ ኣፍሊጠን። ኣሜሪካዊ ካርዲናል ሮበርት ፕሮቨስት መበል 267 ጳጳስ ካቶሊካዊት ቤተ ክርስቲያን ዓለም ኮይኖም ተመሪጾም። ዝርዝር ዜና። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ ጽዑቕ ክንክን ህጻናት ዘመናዊ መሳርሒታት ተዋዲዱሉ ዝተማልአ ኣገልግሎት ይህብ ከም ዘሎ ተሓቢሩ። ሓላፊ እቲ ክፍሊ ዶክተር ወልዱ ስመሮም፣ እቲ ክፍሊ ካብ 1 ወርሒ ክሳብ 15 ዓመት ዝዕድሚኦም ህጻናትን ቆልዑን ከም ዝቕበል ብምጥቃስ፣ ዝነበረ ናይ መሳርሒታት ሕጽረት እናተፈትሐ ይመጽእ ከም ዘሎ ገሊጹ። ቅድሚ ሕጂ ንውጹዓት ዘድሊ ኦክሲጅን ብሲሊንደር ተመሊኡ ዝመጽእ ዝነበረ፣ ኣብዚ እዋን እዚ ኦክሲጅን ካብ እተፍሪ ማሽን ብቐጥታ ብመስመር ንነፍሲ ወከፍ ዓራት ኣብ ዝወሃበሉ ደረጃ ተበጺሑ ከም ዘሎ፣ እዚ ድማ ኣብ ስርሖም ኣዝዩ ሓጋዚ ከም ዝኾነ ኣረዲኡ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ ጽዑቕ ክንክን ህጻናት ካብ መላእ ሃገር ዝመጹ ውጹዓት ህጻናትን ቆልዑን ተዓቒቦም ዝሕከሙሉ እዩ። ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ንምርግጋጽ በብዞባኡ ዓውድታት ዘተ ክካየድ ምጽንሑ ዝዝከር እዩ። መቐጸልትኡ ትማሊ ኣብ ዞባ ማእከል ተቓኒዑ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ማእከል ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ንምዕዛዝ ዝዓለመ ዓውደ ዘተ ብ8 ግንቦት ኣብ ኣስመራ ተኻይዱ። ኣብቲ ዓውደ ዘተ ውሑስ ተሳትፎን ቅሩብነትን መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምርግጋጽ ካብ 2024 ክሳብ 2028 ዝዝርጋሕ ስትራተጂካዊ ውጥን ሚኒስትሪ ሕርሻን ዕላምኡን፣ ኣገዳስነት ድሕነት ሕርሻዊ ምህርቲ፣ ከምኡውን ዕላማን ኣገዳስነትን ንኡስ ርሑብ ቃጽዖ ዝምልከት መግለጺታት ቀሪቡ። ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ኣብ ዘስምዖ ቃል፣ እቲ ቀንዲ ዕላማ ውሑስን መኣዛውን መግቢ ንኹሉ ኣብ ኩሉ ንምርግጋጽ ከም ዝኾነ፣ ዛጊድ ድማ ኣብ 64 ዓድታት 7747 ቃጽዖታት ብምድላው ዘተባብዕ ገስጋስ ተመዝጊቡ ከም ዘሎ ብምሕባር፣ ንምሉእ ዓወት ናይቲ ውጥን ንጥፈታት ምዕቃብ ማይን ሓመድን፣ ብመስመር ምዝራእ፣ ባህርያዊ ድኽዒ ምጥቃም፣ ከምኡውን ብኢድ ምጽሃይ ብሰፊሑ ክትግበር ኣዘኻኺሩ። ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ብወገና፣ እቲ ዓውደ ዘተ ደቂ ኣንስትዮ ልዑል ናይ ምትግባር ዓቕመንን ተወዳዳርነትን ኣብ ሕርሻዊ ልምዓት ንምጉላሕ ዝሕግዝ ስለ ዝኾነ፣ ነዚ ዝዕንቅጽ ተርእዮታት ተለልዩ ክውገድ፣ ከምኡ እውን ብማሕበር ተጠርኒፈን ክሰርሓ ዘተባብዕ ባይታን ደገፍን ክጥጣሓለን ተላብያ። ኣብቲ ኣጋጣሚ ኣቶ ኣማኑኤል ነጋሲ ኣማኻሪ ሚኒስትሪ ሕርሻ፣ ከምኡውን ወከልቲ ሃማደአን ሃማመተአን ካልኦትን ሓገዝቲ ሓሳባትን ርእይቶታትን ኣቕሪቦም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ብምብራኽ፣ ኣብ ኣፍራይነትን እቶታውነትን ዘለዎ ኣበርክቶ ቀሊል ስለ ዘይኮነ፣ ብውህደት ክስርሓሉ ጸዊዑ። ኣስታት 2000 ተምሃሮን 250 መምሃራንን ዝሳተፍዎ ዘለዉ ቅነ ኣብያተ ትምህርቲ ዞባ ጋሽ ባርካ፣ ብቑዕ ትምህርትን ዘላቒ ምዕባለ ብዝብል ቴማ ትማሊ 8 ጉንበት ተኸፊቱ። እቲ ቅነ ስፖርታዊ፣ ባህላውን ትምህርታውን መደባት ዝሓቖፈ እዩ። ኣወሃሃዲ ንጥፈታት ባህሊ፣ ስፖርትን ጥዕናን መምህር ሰሎሞን ተኽለሃይማኖት ኣብ ዝሃቦ ቃል፣ ተሳተፍቲ ናይዚ ን4 መዓልታት ዝቕጽል ቅነ ካብ 16 ንኡስ ዞባታት ዝመጹ ምዃኖም ገሊጹ። ዕላማ ናይዚ ቅነ ዝተፈላለየ ክእለትን ተውህቦን ዘለዎም ተምሃሮ ዓቕሞም ዘርእይሉ፣ ሓድሕዳዊ ባህልን ክብርታትን ዝቐስምሉ፣ ከምኡውን ናይ ተወዳዳርነት መንፈስ ዘዕብይሉ ባይታ ከም ዝኾነ ጠቒሱ ድማ፣ ወለዲ፣ ኣለይትን መምሃራንን ነዚ ተገንዚቦም ኣበርክቶኦም ከዕዝዙ ዘኻኺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኮባባ ብወገኑ፣ ብቕዓት ትምህርትን ተምሃሮን ንምምሕያሽ ጻዕርን ውህደትን መሻርኽቲ ኣካላት ወሳኒ ምዃኑ ብምግላጽ፣ ንምዕባሊኡ ብዝለዓለ ከም ዝስራሕ ኣረጋጊጹ። ኣብ 2004 ዝተኸፍተን ብሸሞንተ ዓውድታት ናይ ዲግርን ዲፕሎማን ትምህርቲ ዝህብ ኮሌጅ ምህንድስናን ቴክኖሎጂን ማይ ነፍሒ ትማሊ 8 ጉንበት መዓልቲ ምህንድስና ኣኽቢሩ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ኤፍሬም ግደ ከቕርቦ እዩ። ኮሌጅ ምህንድስናን ቴክኖሎጂን ማይ ነፍሒ ምህንድስና ንሃገራዊ ልምዓት ብዝብል ቴማ መዓልቲ ምህንድስና ኣኽቢሩ። ኣብቲ ላዕለዎት ሰብ መዚ መንግስትን ግንባርን ዝተረኽብሉ ኣጋጣሚ፣ ዲን ናይቲ ኮሌጅ ዶክተር ኣርኣያ ዘርኣይ ኣብ ዘስምዖ ቃል፣ ኮሌጅ ምህንድስናን ቴክኖሎጂን ኪንዮቲ ፍልጠት ናይ ምትሕልላፍ ዕማሙ፣ ብሉጽነት ምህንድስናዊ ምርምራትን መሃዝነትን ንምትብባዕ ይዓዪ ከም ዘሎ ገሊጾም። እቲ ዕለት ኣብ መንጎ ዓውድታት ምህንድስና ሓባራዊ መረዳእታ ብምፍጣር መደባት መጻኢ ንምሕንጻጽ ሓጋዚ ምዃኑ ዘገንዘበ ዶክተር ኣርኣያ፣ ቀንዲ ዕላማ ናይቲ መደብ ተምሃሮ ውጽኢት መጽናዕታዊ ምርምራቶም ንኸላልዩ ዕድል ንምፍጣር፣ ኣበርክቶ ዕቑር ዓቕሚ ስነ ምህንድስና ኣብ ሃገራዊ ልምዓት ንምዕዛዝ፣ ኣድማዒ ምትሕብባር መንግስታውያን ትካላት ንምትብባዕ፣ ተሳትፎ ሕብረተሰብ ንምርግጋጽ፣ ከምኡውን መጻኢ ወለዶታት ኣብ ሞያ ምህንድስና ተገዳስነት ንኸሕድሩ ንምድራኽ ምዃኑ ኣብሪሆም። ኣቦ ወንበር ኣወሃሃዲት ኮሚቴ ናይቲ ዕለት ዶክተር የማነ ቀለታ ብወገኑ፣ እቲ ኣጋጣሚ መምህራን፣ ተምሃሮን ሞያውያንን ፍልጠትን ተመክሮን ንምልውዋጥ ርክባቶም ዘደልድልሉ ምዃኑ ብምጥቃስ፣ ሰሚናራት፣ ስእላውን ነገራውን ምርኢት፣ መግለጺታትን ሓባራዊ ዘተን ኣብ ኣገደስቲ ዛዕባታት ኣካል ናይቲ መደብ ምዃኑ ኣብሪሆም። ፈጻሚ ዳይሬክተር ጨንፈር ኩባንያ ዕደና ኣንዲያሞ ኣብ ኤርትራ ዶክተር ሰይፈ በርሀ ድማ፣ ውህደት ዓውድታት ምህንድስና ስነ ምድርን ኣከባብያዊ ዘላቕነትን ብዝብል ኣርእስቲ ኣብ መጽናዕታዊ ርኽበት ዝተመርኮሰ መደረ ኣቕሪቦም። ኣብ ዓመት 2004 ዝተመስረተ ኮሌጅ ምህንድስናን ቴክኖሎጂን ኣብዚ እዋን እዚ ብዓውድታት ሕርሻዊ ምህንድስና፣ ምህንድስና ስነ ቀመም፣ ሲቪላዊ ምህንድስና፣ ስነ ፍልጠት ኮምፒውተርን ምህንድስናን፣ ኤሌክትሪካውን ኤሌክትሮኒካውን ምህንድስና፣ ምህንድስና ስነ ባሕሪ፣ መካኒካዊ ምህንድስናን ምህንድስና ዕደናን ብናይ 5 ዓመት ናይ ዲግሪ ከምኡውን ናይ 3 ዓመት ናይ ዲፕሎም መደባት ንጥፈታቱ የሰላስል ኣሎ። ቤት ጽሕፈት ትምህርቲ ኣብ ንኡስ ዞባ ደቀ መሓረ ንኣእምሮኣዊ ጥዕና ዝምልከት ናይ ክልተ መዓልታት ስልጠና ንመምሃራን መባእታ፣ ማእከላይን ካልኣይን ደረጃ ወዲቡ። ኣብዚ ብክኢላ ኣእምሮኣዊ ጥዕና ኣቶ ሰሎሞን ነማርያም ዝተዋህበ ስልጠና፣ ካብ ኩለን ኣብያተ ትምህርቲ ናይቲ ንኡስ ዞባ ዝተዋጽኡ 213 ደቂ ኣንስትዮ ዝርከብኦም 472 መምሃራን ተሳቲፎም። እቲ ኣብ ክልተ እብረ ዝተዋህበ ስልጠና፣ ንዝተፈላለየ ኣተሓሳስባታትን ስምዒታትን ተምሃሮ ብምርዳእ፣ ዘይልሙድ ባህርያት ኣለሊኻ መፍትሒ ንምንዳይ ዝዓለመ እዩ። ሓላፊት ቤት ጽሕፈት ትምህርቲ ንኡስ ዞባ ደቀ መሓረ መምህር ርግበ ክፍለ ብወገና፣ እቲ ስልጠና ኣገዳስን እዋናውን ምዃኑ ብምጥቃስ፣ ሰልጠንቲ ኣብ ስርሖም ብግቡእ ከተግብርዎ ተላብያ። ኣብ ንኡስ ዞባ ሞልቂ ነበርቲ ምምሕዳራት ከባቢ ኣይተዓብር፣ ዓዲ ኩኻትን ዓዲ ገሚዓን ገንዘቦምን ጉልበቶምን ብምውሃድ ኣብ መባእታ፣ ማእከላይን ካልኣይን ደረጃ ቤት ትምህርቲ እንዳጋብር ዘሎ ጽበት መምሃሪ ክፍልታት ንምቅላል ተበግሶ ወሲዶም። በቲ ተበግሶ ሰለስተ ተወሰኽቲ ክፍልታት ይህነጽ ከም ዘሎ ወኪል ኤሪና ሓቢሩ። ሓላፊ ስነ መምህርና መምህር ሙልጌታ ኣብርሃም፣ ቤት ትምህርቲ እንዳጋብር ካብ ዝተፈላለየ ከባቢታት ንዝመጹ ተምሃሮ ተገልግል ብምዃና፣ ቁጽሪ ተምሃሮኣ ካብ ግዜ ናብ ግዜ እናወሰኸ ይመጽእ ከም ዘሎ፣ እዚ ድማ ጽበት መምሃሪ ክፍልታት ከም ዘስዓበ ብምጥቃስ፣ እቲ ዝተወስደ ተበግሶ ደገፍ ዝምልከቶም ኣካላት ተወሲኽዎ ኣብ መፈጸምታ ምስ በጽሐ፣ ኣብ ግዜያዊ ዳሳት ዝመሃሩ ዘለዉ ተምሃሮ ኣብ ውሑስ ክፍልታት ዝመሃሩሉ ዕድል ከም ዝረኽቡ ገሊጹ። ወደብቲ ናይቲ ተበግሶ ብወገኖም፣ እቲ ስራሕ ኣብ ደረጃ ምዝዛም በጺሑ እኳ እንተሎ፣ ንምጽፋፉ ደገፍ ዝምልከቶም ኣካላት ከይፍለዮም ኣዘኻኺሮም። ዝስዕብ ዜናታት ወጻኢ እዩ፣ ንምክትታልኩም ደጊምና ብኽብሪ ንዕደም። ሩስያን ቻይናን ትማሊ 8 ጉንበት ኩሉ መዳያዊ ስትራቴጂካዊ ዝምድናአን ንምድንፋዕ ዝኽእል ልዕሊ 20 ስምምዓት ከቲመን። እዚ ስምምዓት ዝተኸተመ ናይ ኣርባዕተ መዓልታት ዑደት ንምፍጻም ትማሊ 8 ጉንበት ከተማ ሞስኮ ዝኣተወ ፕሬዚደንት ቻይና ሺ ጂንፒንግ ምስ ፕሬዚደንት ሩስያ ቭላድሚር ፑቲን ድሕሪ ዝገበርዎ ዝርርብ እዩ። ክልቲአን ሃገራት ኣብ ዲፕሎማስያዊ፣ ንግዳዊ፣ ጸጥታዊ፣ ወተሃደራዊ፣ ትምህርታዊ፣ ቴክኖሎጂካውን ጠፈራውን ጽላታት ዘለዎን ምትሕግጋዝ ንምድንፋዕ ዘካየድኦ ጻዕሪ ከም ዘሐይልኦ ሓቢረን ኣለዋ። ብዘይካዚ ንኽልቲአን ዘራኽብ መስርሕ ህንጸት ፕሮጀክት ሻምብቆ ጋዝ ንምቅልጣፍ ከም ተሰማምዓ እውን ገሊጸን። እቲ ፕሮጀክት ዓመታዊ ክሳብ 50 ቢልዮን ሜትሮ ኩቦ ተፈጥሮኣዊ ጋዝ ካብ ሰሜናዊ ሩስያ ብመገዲ ሞንጎልያ ናብ ቻይና ንምልኣኽ ዘኽእል እዩ። ፕረዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ቻይና ዝዓበየት መሻርክቲ ሃገሩ ምዃና ብምሕባር፣ መጠን ንግዳዊ ምልውዋጥ ክልቲአን ሃገራት ኣብዚ ዓመት እዚ 245 ቢልዮን ዶላር ከም ዝበጽሐ ኣፍሊጡ። ፕረዚደንት ቻይና ሺ ጂንፒንግ ብወገኑ፣ ሃገሩ ኣህጉራዊ ፍትሒ ንምርግጋጽ ምስ ሩስያ ብቐረባ ከም ትሰርሕ ኣነጺሩ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ግጭት ዩክሬን ሓዊሱ ኣብ ኣገደስቲ ዞባውን ዓለማውን ጉዳያት ከም ተዘራረቡ ቤት ጽሕፈት ክረምሊን ኣብ ዘውፅኦ መግለጺ ሓቢሩ። ቻይናን ሩስያን ስጡም ተባሂሉ ዝግለጽ ዲፕሎማስያዊ፣ ጸጥታውን ወተሃደራውን ዝምድና ማዕቢለን ከም ዘለዋ ጸብጻባት ይሕብሩ። ኣሜሪካን ብሪጣንያን ትማሊ 8 ጉንበት ታሪኻዊ ምዃኑ ኣብ ዝጠቐስኦ ሓድሽ ንግዳዊ ስምምዕ ከም ዝበጽሓ ኣፍሊጠን። ብመሰረት እዚ ሓድሽ ስምምዕ፣ ኣሜሪካ ኣብ ልዕሊ እታዊ ፍርያት መካይን ብሪጣንያ ወሲናቶ ዝጸንሐት ተወሳኺ ቀረጽ ካብ 27 ሚእታዊት ናብ 10 ሚእታዊት፣ ኣብ ልዕሊ ፍርያት ሓጺንን ኣሉሚንየምን ዝጸንሐ ናይ 25 ሚእታዊት ተወሳኺ ቀረጽ ድማ ናብ ዜሮ ከተውርዶ እያ። ብሪጣንያ ብወገና ኣብ ልዕሊ ፍርያት ኣሜሪካ ወሲናቶ ዝጸንሐት ቀረጽ ካብ 5.1 ሚእታዊት ናብ 1.8 ሚእታዊት ክትንክዮን ኣብ ዕደጋታታ ንፍርያት ሕርሻ ኣሜሪካ ዝያዳ ዕድል ክትህብን ተሰማሚዓ ኣላ። ብዘይካዚ ብሪጣንያ 10 ቢልዮን ዶላር ዝዋግአን ነፈርቲ ቦይንግ ክትገዝእ ተሰማሚዓ ምህላዋ ጸሓፊ ንግዲ ኣሜሪካ ሃዋርድ ሉትኒክ ገሊጹ። ፕረዚደንት ዶናልድ ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ናይ መወዳእታ ዝርዝር ናይቲ ስምምዕ ኣብ ዝቕጽል ሰሙናት ክቐርብ ምዃኑ ሓቢሩ ኣሎ። ቀዳማይ ሚኒስተር ዓባይ ብሪጣንያ ኬር ስታርመር ብወገኑ፣ እቲ ስምምዕ ኣብ መንጎ ክልቲአን ሃገራት ንዘሎ ንግዳዊ ምልውዋጥ ዘዕብን ዕድል ስራሕ ዝፈጥርን ከም ዝኾነ ኣፍሊጡ። ኣሜሪካዊ ካርዲናል ሮበርት ፕሮቮስት መበል 267 ጳጳስ ካቶሊካዊት ቤተ ክርስቲያን ዓለም ኮይኖም ተመሪጾም። በዚ ድማ ጳጳስ ሊዮ መበል 14 ተባሂሎም ክጽውዑ እዮም። እዞም ወዲ 69 ዓመት ጳጳስ ኣብ ታሪኽ ካቶሊካዊት ቤተ ክርስቲያን ዓለም ናይ ፈለማ ኣሜሪካዊ ነዚ ሃይማኖታዊ መዝነት ዝበቕዑ ኮይኖም ኣለዉ። መበል 266 ርእሰ ሮማዊት ካቶሊካዊት ቤተ ክርስቲያን ዓለም ኮይኖም ከገልግሉ ዝጸንሑ ጳጳስ ፍራንሲስ ብ21 ሚያዝያ ኣብ መበል 88 ዓመት ዕድሚኦም ብሕማም ከም ዝዓረፉ ዝዝከር እዩ። ኣብ ቦሊቭያ ካብ ወርሒ ሕዳር 2024 ዝወቅዕ ዘሎ ብርቱዕ ዝናብ ዘስዓቡ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባቢያውን ክሳራታት የውርድ ከም ዘሎ ተቓሊሑ። ብሰንኪ እቲ ተፈጥሮኣዊ ሓደጋ ብውሕዱ 58 ሰባት ክሞቱ ከለዉ፣ ቁጽሮም ዘይተነጸረ ሓያሎ ድማ ደሃዮም ጠፊኡ ከም ዘሎ ተገሊጹ። ብዘይካዚ በቲ ዕልቕልቕ ኣብ ትሕቲ ቅርጽን ጽላት ሕርሻን ከቢድ ዕንወት ከም ዝወረደ ዝጠቕሱ ሰብ መዚ ቦሊቭያ፣ ልዕሊ 800,000 ስድራ ቤታት ብኣሉታ ተጸልየን ምህላወን ኣረዲኦም። መንግስቲ ቦሊቭያ ብሰንኪ እቲ ዕልቕልቕ ኣብ ዝተፈላለያ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ መንጎ ፓኪስታንን ህንድን ብዝተኻየደ ምልውዋጥ መጥቃዕቲ ከቢድ ብረትን ኣየርን ካብ ክልቲኡ ወገን ኣስታት 50 ሰባት ከም ዝተቐትሉ ማዕከናት ዜና ኣቃሊሐን። ብመሰረት ጸብጻባት፣ ህንዲ ብዘካየደቶ መጥቃዕቲ ልዕሊ 30 ፓኪስታናውያን፣ ፓኪስታን ብዘካየደቶ ደብዳብ ሞርታር ድማ ብውሕዱ 20 ህንዳውያን ከም ዝሞቱ ተፈሊጡ ኣሎ። ብዘይካዚ ዓሰርተታት ከም ዝቖሰሉን ንዋታዊ ዕንወት ከም ዝወረደን ዝጠቐሱ ናይ ቀረባ ተዓዘብቲ፣ እቲ ወጥሪ ናብ ወግዓዊ ኲናት ከምርሕ ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ፓኪስታን ናብ ትማሊ 8 ጉንበት ኣብ ዘውግሐ ለይቲ 25 ድሮናት ህንዲ ወቒዓ ከም ዘውደቐት ክትገልጽ ከላ፣ ህንዲ ድማ መጥቃዕቲ ሚሳይል ፓኪስታን ከም ዝበርዓነት ኣፍሊጣ። ፓኪስታን ብ7 ጉንበት ሓሙሽተ ነፈርቲ ኲናት ህንዲ ወቒዓ ከም ዘውደቐት ቀዳማይ ሚኒስተር ሻሕባዝ ሸሪፍ ምሕባሩ ዝዝከር እዩ። እዚ ሓድሽ ወተሃደራዊ ምዕባለታት ብ22 ሚያዝያ ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተኻየደ ሽበራዊ መጥቃዕቲ 26 በጻሕቲ ሃገር ድሕሪ ምቕታሎም እዩ ተኸሲቱ። ህንዲ እቲ መጥቃዕቲ ኢድ ፓኪስታን ከም ዝነበሮ ክትከስስ ከላ፣ ፓኪስታን ግን ነጺጋቶ እያ። ግብጽን ግሪኽን ናብ ኤውሮጳ ኤሌክትሪሲቲ ንምልኣኽ ዘገልግል ናይ ትሕተ ባሕሪ መስመር ንምውዳድ ተሰማሚዐን። እቲ ስምምዕ ዝተበጽሐ ፕረዚደንት ግብጺ ዓብደል ፈታሕ ኣልሲሲ ብ7 ጉንበት ምስ ቀዳማይ ሚኒስተር ግሪኽ ኪሪያኮስ ሚትሶታኪስ ኣብ ከተማ ኣቴንስ ኣብ ዘካየዶ ዝርርብ እዩ። እዚ ናይ ልዕሊ 4 ቢልዮን ዩሮ ግዙፍ ፕሮጀክት ኣብ ዝመጽእ 5 ዓመታት ተዛዚሙ ኣገልግሎት ክህብ ከም ዝኽእል ክልቲኦም መራሕቲ ኣሚቶም። እቲ ብምብራቓዊ ማእከላይ ባሕሪ ዝሓልፍ ንልዕሊ 1,000 ኪሎ ሜተር ዝዝርጋሕ መስመር ናብ ኤውሮጳ ቀረብ 3,000 ሜጋዋት ኤሌክትሪሲቲ ከውሕስ ዓቕሚ ከም ዘለዎ ተገሊጹ። ተመርኳስነት ጸዓት ሩስያ ንምውጋድ ይሰርሓ ከም ዘለዋ ዝገልጻ ሃገራት ኤውሮጳ፣ ምስ ሓያሎ ካልኦት ሃገራት ናይ ጸዓት ስምምዓት ክምስርታ ጸኒሐን ኣለዋ። እዚ ከምዚ ኢሉ እንከሎ፣ ግብጽን ግሪኽን ኣብ ምምዕባል ቁጠባን ካልእ ጽላታትን ዘተኮረ ብርክት ዝበለ ስምምዓት ከም ዝኸተማ ፕረዚደንት ዓብደልፈታሕ ኣልሲሲን ቀዳማይ ሚኒስተር ኪሪያኮስ ሚትሶታኪስን ሓቢሮም። ኣብ ኣሜሪካ መጠን ንግዳዊ ሕጽረት ኣብ ወርሒ መጋቢት ናይዚ ዓመት ምስቲ ቅድሚኡ ዝነበረ ወርሒ ክነጻጸር ከሎ ብ14 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣሜሪካ ኣብዚ ዝተጠቕሰ ወርሒ ልዕሊ 140 ቢልዮን ዶላር ዝግመት ንግዳዊ ሕጽረት ከም ዘጋጠማ፣ እዚ ድማ ቀዲሙ ኣብታ ሃገር ካብ ዝተኸስተ ሕጽረት ዝዓበየ ምዃኑ ተፈሊጡ ኣሎ። ንግዳዊ ሕጽረት መጠን ሰደድ ካብ መጠን እታው ምስ ዝውሕድ ከም ዝኽሰት ዝፍለጥ ኮይኑ፣ መጠን ሰደድ ኣሜሪካ ኣብ ዝሓለፈ ክልተ ወርሓት ከም ዘንቆልቆለ ይጥቀስ። ጽላት ሕርሻ በቲ ንግዳዊ ክስተት ሕልፊ ካልእ ጽላታት ከም ተሃስዮም ጸብጻባት ዘረድኡ። ጃምላ ሃገራዊ እቶት ኣሜሪካ ኣብ ቀዳማይ ርብዒ ናይ 2025 ብ0.3 ሚእታዊት ከም ዝጎደለ ስታቲስቲካዊ ጸብጻባት ኣቐዲሞም ምሕባሮም ዝዝከር እዩ። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ካልኦት ሃገራት ዝወሰኖ ቀረጽ ቀንዲ ምኽንያት ናይዚ ቁጠባዊ ተርእዮ ምዃኑ ክኢላታት ይሕብሩ። ፕረዚደንት ትራምፕ ብዘይካ ኣብ ልዕሊ እታው ፍርያት ቻይና ዝወሰኖ ናይ 145 ሚእታዊት ቀረጽ፣ ተግባራውነት ናይቲ ኣብ ልዕሊ ካልኦት ሃገራት ዝወሰኖ ብ90 መዓልታት ከም ዘናውሖ ይፍለጥ። ዜናታት ንምዝዛም ኣርእስታቱ ክደግመልኩም። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ ጽዑቕ ክንክን ህጻናት ዘመናዊ መሳርሒታት ተዋዲዱሉ። ኣብ ዞባ ማእከል ዓውደ ዘተ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ተኻይዱ። ቅነ ኣብያተ ትምህርቲ ዞባ ጋሽ ባርካ ብልዑል ማዕርግ ኣብ ባረንቱ ተኸፊቱ። ሩስያን ቻይናን ኩሉ መዳያዊ ስትራቴጂካዊ ዝምድና ንምድንፋዕ ዝኽእል ልዕሊ 20 ስምምዓት ከቲመን። ኣሜሪካን ብሪጣንያን ታሪኻዊ ምዃኑ ኣብ ዝጠቐስኦ ሓድሽ ንግዳዊ ስምምዕ ከም ዝበጽሓ ኣፍሊጠን። ኣሜሪካዊ ካርዲናል ሮበርት ፕሮቨስት መበል 267 ጳጳስ ካቶሊካዊት ቤተ ክርስቲያን ዓለም ኮይኖም ተመሪጾም። ንሎሚ ቀትሪ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሮማን።